ኣትናቴዎስ ምስ ቄርሎስ፣ ተባዕ ድዮስቆሮስ፣ ብፁዓን ሃዋርያት ቀዳሞት ሲኖዶስ፣ ጎደሎ ዘይብላ ፍጹም ዘይትሕደስ ተዋህዶ እንዳበሉ ኣሕፊሮሞ ዲያብሎስ። ተዋህዶ ሃይማኖትና ፍጹም ዘይትናወጽ ጽኑዕ መሰረታ፣ ቅድስት እያ ብኽቡር ደሙ ዘፍረያ ክርስቶስ ጎይታ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መጀመርያ ቅዱስ እግዚኣብሔር ኣምላኽና ብሰላም ብጥዕና ስለ ዝሓለወና፣ ብልሳን ኩሎም ፍጥረታቱ ስሙ ንዘለኣለም ዓለም ዝኸበረን ዝተመስገነን ይኹን። ኣሜን። እግዚኣብሔር ኣምላኽና ስለ ምሕረቱ፣ ስለ ዘይውዳእ ውህበቱ ስሙ ካብ ኣጽናፍ ዓለም ክሳብ ኣጽናፍ ዓለም ዝኸበረን ዝተመስገነን ይኹን። ናይ እመ ብርሃን ናይ ቅድስት ድንግል ማርያም ናይ ወላዲተ ኣምላክ ኣማላድነት፣ ናይ ቅዱሳን መላእክት ተረዳእነት፣ ናይ ቅዱሳን ጸጋን በረኸትን ረድኤትን ምስ ኩላትና ውሉደ ጥምቀት ይኹን። ኣሜን። እግዚኣብሔር ኣምላኽ ደጊምና ብሰላም ብጥዕና ናብ ብርሃነ ትንሳኤኡ ስለ ዘብጽሓና፣ ብሰላም ብጥዕና ስለ ዝሓለወና ክብርን ምስጋናን ንዘለኣለም ንዕኡ ይኹን። ሕራይ እምበኣር ሎሚ እውን ከምቲ ዝሓለፈ መቐጸልታ ኮይኑ ዝሒዝናዮ ዘለና ቀዳማይ ሰሙን ናይ ትንሳኤ እዩ። ቅድም ኢልና ካብ ጽባሕ ትንሳኤ ዘላ ሶኒ ክሳብ ቀዳም ዘለዎ መዓልታት ዘለወን ስያመ ርኢና ነይርና። ምናልባት ንምዝኽኻር ዝኣክል ጥራሕ እቲ ስያመ ጠቒስና ናብቲ ናይ ሎማዓንቲ መደብና ወይ ድማ ናብቲ ናይ ሎማዓንቲ ኣርእስትና ክንሓልፍ ኢና። ጽባሕ ትንሳኤ ዘላ ሶኒ ማዕዶት ተባሂላ እያ ትጽዋዕ። ሶሉስ ቶማስ ተባሂላ ትጽዋዕ። ረቡዕ ኣልኣዛር፣ ሓሙስ ሓሙስ ኣዳም፣ ዓርቢ ቅድስቲ ቤተ ክርስቲያን፣ ቀዳም ከኣ ቅዱሳት ኣንስት ተባሂላ ትጽዋዕ። እዚ ስያመ ናይዘን ዝሓለፋ መዓልታት እዚ እዩ። ብዝርዝር ናይዚ ስያመ እዚ መግለጺ ከኣ ኣብቲ ዝሓለፈ ክፋላት ተዘራሪብናሉ ወይ ድማ ርኢናዮ ስለ ዘለና፣ እቶም ዘይረኣናዮ ሰባት ናብኡ ከይድና ናብቲ ዝሓለፈ ክፋላት ክንሪኦ ንኽእል ኢና። ንሎሚ ግን ብዛዕባ እቲኣ ናይ መወዳእታ ቀዳማይ ሰሙን ናይ ትንሳኤ ዝኾነት ሰንበት ኢና ክንርኢ። ካብ ትንሳኤ መበል ሸሞንተ መዓልቲ ዘላ ወይ ድማ ካብ ትንሳኤ ሻሙናይ መዓልቲ ዘላ ሰንበት ዳግማይ ትንሳኤ ተባሂላ ትጽዋዕ። ዮሃንስ ወንጌል ምዕራፍ 20 ካብ ፍቕዲ 24 ክሳብ ፍቕዲ 30 ዘሎ ታሪኽ መሰረት ብምግባር እያ ቅድስት ቤተ ክርስቲያን ነዛ ሰንበት እዚኣ ዳግማይ ትንሳኤ ተባሂላ ተጸዊዓ ዘላ። ምናልባት ኣብዚ ገለገለ ሰብ ክርስቶስ ዳግማይ ድዩ ተንሲኡ ዝብል ሓሳብ ክመጽኦ ይኽእል እዩ። ክርስቶስ ካልኣይ ግዜ ዶ ተንሲኡ እዩ? ስለምንታይ ዳግማይ ትንሳኤ ተባሂሉ ኢሉ ዝሓትት ሰብ ኣይሰኣንን እዩ። ነገር ግን ክርስቶስ ኣምላኽና ሓንሳብ እዩ ተንሲኡ፣ ካልኣይ ግዜ ኣይተንስአን። ሓንሳብ ከም ዝሞተ ሓንሳብ እዩ ተንሲኡ። ሓንሳብ ከኣ መወዳእታ ንፍርዲ ክመጽእ እዩ፣ ብክበበ ትስብእት ብግርማ መለኮት ንሓጥኣን ናብ ገሃነመ እሳት፣ ንጻድቃን ናብ መንግስተ ሰማያት ከሰጋግር ከከም ግብሮም ክፈርድ ኢሉ ክመጽእ እዩ። ልደቱ ሓደ ግዜ እዩ፣ ጥምቀቱ ሓደ ግዜ እዩ፣ ሞቱ ሓደ ግዜ እዩ፣ ትንሳኤኡ ሓደ ግዜ እዩ፣ ዳግማይ ምምጽኡ ንፍርዲ ከኣ ሓንሳብን ንሓዋሩን ሓደ ግዜ እዩ። ስለዚ ክርስቶስ ኣምላኽና ካልኣይ ግዜ ኣይተንስአን ወይ ድማ ዳግማይ ግዜ ኣይተንስአን። ትንሳኤኡ ሓንሳብ እዩ ነይሩ። ነገር ግን እዚ ታሪኽ እዚ ስለምንታይ ቅድስት ቤተ ክርስቲያን ዳግማይ ትንሳኤ ኢላ ነዛ ሰንበት እዚኣ ጠቒሳታን ሰይማታን እንተተባሂሉ፣ ከምቲ ዝተገልጸ ኣብ ዮሃንስ ወንጌል ምዕራፍ 20 ዘሎ ታሪኽ እዩ። እዚ ታሪኽ እዚ ድማ ምስ ቶማስ ሃዋርያ፣ ካብቲኦም 12 ቅዱሳን ሃዋርያት ዝኾነ፣ ምስኡ ዝተሓሓዝ ታሪኽ እዩ። እዚ ቅዱስ እዚ ወይ ድማ እዚ ቅዱስ ሃዋርያ እዚ ቶማስ ኣብታ ቀዳመይቲ መዓልቲ ትንሳኤ ጎይታ ንሃዋርያት ክግለጸሎም ከሎ ጎይታናን ኣምላኽናን መድሓኒናን የሱስ ክርስቶስ ስለ ዘይነበረ፣ ንትንሳኤ ጎይታ ብሰሚዕ ወይ ድማ ብምስማዕ ጥራሕ ዘይኮነስ ዝረኣዮ ምእንቲ ክምስክር ደልዩ፣ ከይረኣኹ ኣይኣምንን እየ ብምባል ንሃዋርያት መልሲ ሂብዎም ነይሩ። ቅዱሳን ሃዋርያት ጎይታ ተንሲኡ ተገሊጽልና ረኺብናዮ ኢሎም ክነግርዎ ከለዉ፣ ኣነ ዝተወግአ ጎኑ ዝተሸንከረ ኣእዳዉ ከይረኣኹ ኣይኣምንን እየ ኢሉ መሊሱ ነይሩ። በዚ ምኽንያት እምበኣር ጎይታናን ኣምላኽናን መድሓኒናን ኢየሱስ ክርስቶስ ቅዱሳን ሃዋርያት ብሓፈሻ እቶም 120 ቤተሰብ ኣምላኽ ኣብ ዕጹው ገዛ ማዕጾ ተሸጒሩ ከሎ፣ ንኣይሁድ ፈሪሖም ኣብ ማእከል ገዛ ከለዉ ማዕጾ ከይተኸፍተ፣ ገዛ ብዕጹው ገዛ ብሽጉሩ ከሎ፣ ገዛ ተሸጒሩ ከሎ ብዕጹው ማዕጾ ኣትዩ ሰላም ንዓኻትኩም በሎም ይብል እቲ ቅዱስ ወንጌል። መወዳእታኻ ኣጻብዕኻ ናብዚ ኣምጽእ፣ ነእዳወይ ርአ፣ ኢድካ ኸኣ ናብዚ ኣምጽእ እሞ ናብ ጎነይ ኣእትውዎ፣ ኣማኒ እምበር ዘይኣማኒ ኣይትኹን ኢሉ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንቶማስ ገሲጽዎ ነይሩ። ቶማስ ከኣ ከምቲ ዝበሎ ከይረኣኹ ኣይኣምንን እየ ስለ ዝበለ ዝተሸንከረ ኢዱን ዝተወግአ ጎኑን መታን ከረምስስ ወይ ድማ መታን ክርኢ ኢሉ ኣእዳዉ ሰደደ ይብል። ኣእዳዉ ግና እሳተ መለኮት ስለ ዝተንከፈን ቆርየን ተረፋ። ጎይታ ግና ምሒርዎ እዩ። ስለዚ ቶማስ ድማ መሊሱ ጎይታይን ኣምላኸይን ኢሉ በቲ ሓደ ኣምላኽነቱ በቲ ካልእ ድማ መሓርነቱን ጎይትነቱን መስከረ። ምኽንያቱ ቶማስ ነቲ ዝተወግአ ጎኑ ክትንክፍ ኢሉ ኢዱ ምስ ሰደደ ቆርየን ተረፋ ይብል። ጎይታ ግና መሓሪ ስለ ዝኾነ ምሒርዎ፣ ኣእዳዉ ኸኣ ዕርይሉ እዩ። ስለዚ በዚ ምኽንያት እምበኣር ቶማስ ኣእዳዉ መለኮታዊ ሓይሉ ስለ ዝተቓጸለ በቲ ሓደ ናይ እግዚኣብሔር ኣምላኽ መሓርነት ከረድእ፣ በቲ ካልእ ድማ ጎይትነቱን ኣምላኽነቱን መታን ክገልጽ ኢሉ ጎይታይን ኣምላኸይን ክብል መለሰ። ስለዚ እምበኣር እዛ መዓልቲ እዚኣ ዕለተ ሰንበት ካብ ትንሳኤ መበል ሸሞንተ መዓልቲ ዘላ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዳግማይ ትንሳኤኡ ዘረጋገጸላ ከም ዝተንስአ ንሱ ህያው ምዃኑ፣ ትንሳኤን ህይወትን ባዕሉ ምዃኑ ኣብ ዕጹው ማዕጾ ኣትዩ ነቶም 120 ቤተሰብ ኣብ ዝነበሩ ግዜ ቶማስ ንዓ ተንስእ፣ ዝተወግአ ጎነይ ዝተሸንከረ ኣእዳወይ ርአ፣ ኣእዳውካ ኸኣ ንዓሞ ናብ ጎነይ ኣእትዎ፣ ኣረምስስ፣ ኣረጋግጽ ኢሉ ጸዊዑ። ቶማስ ከኣ ካብ ማእከል ጉባኤ ተላዒሉ ነቲ ዝተወግአ ጎኑ ተንከፈ፣ ብመለኮታዊ ሓይሉ ኸኣ ኣእዳዉ ኣቃጸሎ። ግና እግዚኣብሔር መሓር ስለ ዝኾነ ኸኣ መሓሮ። ስለዚ ቶማስ ብመለኮታዊ ሓይሉ ኢዱ ከም ዘቃጸሎን ከም ዝመሓሮን መታን ክምስክር፣ ንሱ እቲ ካብ ሙታን ተፈልዩ ዝተንስአ ጎይታን ኣምላኽን መሓርን ምዃኑ መታን ከረጋግጽ ወይ ድማ ክሰብኽ ወይ ድማ ክነግር ክእውጅ ከሎ ጎይታይን ኣምላኸይን ኢሉ መስከረ። በዚ ምኽንያት እዚ እምበኣር ጎይታናን ኣምላኽናን መድሓኒና የሱስ ክርስቶስ ዳግማይ ትንሳኤኡ ዘረጋገጸላ ምስጢር ንሃዋርያት ዝገለጸላን ስለ ዝኾነት እዚኣ ካብ ትንሳኤ መበል ሸሞንተ መዓልቲ ዘላ ሰንበት ዳግማይ ትንሳኤ ተባሂላ ትጽዋዕ። ወይ ድማ ቅድስት ቤተ ክርስቲያን ዳግማይ ትንሳኤ ኢላ ስያሜ ሂባታ ኣላ። ስለዚ እምበኣር ንምጥቕላል ቅድስት ቤተ ክርስቲያን በዚ ካብ ዕለተ ሶኒ ጀሚርና ክሳብ ዕለተ ሰንበት ክንሪኦ ዝቐነና ስያመን ዕለትን ብሓጺሩ ዝተገልጸ ምኽንያት እዛ ቀዳመይቲ ሰሙን ናይ ትንሳኤ ነናተን ስያመ ሂባ። እቲ ምኽንያት ስያመ ድማ ከም ዝሓለፈ ክፋላት ክንሪኦ ዝጸናሕናዩ። ንደቂ ቅድስት ቤተ ክርስቲያን ከኣ ናይ ትንሳኤ ትርጉምን ናይ ትንሳኤ ክብርን ዕብየትን ክትነግርን ክተረድእን እትቕንየሉ ሰሙን እዩ። ብሓፈሻ ከኣ ካብ ትንሳኤ ክሳብ ዕለተ ጳራቅሊጦስ ክሳብ ዕለተ ምውራድ መንፈስ ቅዱስ ዘሎ እዚ 50 መዓልቲ ዘመነ ትንሳኤ እዩ ተባሂሉ ዝጽዋዕ። እዚ 50 መዓልቲ ከም ሓደ መዓልቲ ትንሳኤ ስለ ዝሕሰብ ኩሉ ዝስበኽ ስብከታት ዝዝመር መዝሙራት ብምሉኡ ስለ ትንሳኤ ዝገልጽ ነገር እዩ። ኣብዚ 50 መዓልቲ እውን ከምቲ ኣቐዲምና ዝበልናዮ ኣብዚ 50 መዓልቲ ዝወሃብ ናይ ጾም ቆነና ኮነ ዝእወጅ ጾም የለን። ምኽንያቱ ከምቲ ዝተባህለ እዚ 50 መዓልቲ ከም ሓንቲ መዓልቲ ናይ ትንሳኤ እዩ ዝሕሰብ። ንዝመሃረና እግዚኣብሔር ኣምላኽና ክብርን ምስጋናን ንዑ ይኹን። እቲ ዝነበረ ካብ ሶኒ ጀሚሩ ክሳብ ዕለተ ሰንበት ወይ ድማ ተቐዳመይቲ ሰሙን ናይ ትንሳኤ ኣብዚ ዛዚምና ኣለና። እግዚኣብሔር ኣምላኽና ካልእ መዓልቲ ካልእ ግዜ ብኻልእ ኣርእስቲ ክመጸና እዩ፣ ብኻልእ ኣርእስቲ ክምህረና እዩ። እግዚኣብሔር ኣምላኽና ከለብመናን ከነቓቕሓናን ንሕጉ ንምሕላው ከብቅዓና ናቱ ቅዱስ ፍቓድ ይኹን። ካብ ስሕተት፣ ካብ ውድቀት፣ ካብ መናፍቕነት ሓሲኻ ካብ ምምሓል ክርስትያን ነይረ ካብ ምባል እግዚኣብሔር ኣምላኽና ይሰውረና። ብትንሳኤኡ ተስፋ ትንሳኤ ዝሃበና ጎይታ ትንሳኤ ዝኾነ ኣምላኽና እግዚኣብሔር ክብርን ምስጋናን ይብጻሓዮ። ስብሃት ለእግዚኣብሔር ለወላዲተ ድንግል ወለመስቀሉ ክቡር ኣሜን።